ሓንቲ ተኽሊ ለሚን ንኽትዓቢ፣ ንኽትጥጥዕ ካብ መሬት ማይን ሚነራልን ትወስድ፣ ካብ ጸሓይ ድማ ብርሃን ወሲዳስ ምግባ ትሰርሕ። ይኹን እምበር እቲ መኣዛ ናይቲ መሬት ክውዳእ ስለ ዝኽእል፣ ንሳ ድማ ብስእነት ሚነራል ከይትመውት ወይ ክትሓምም እውን ስለ ትኽእል፣ ገለ ካብተን ኣቑጽልታ ነብሰ ቅትለት ብምፍጻም ይቕምስላ እሞ ናብቲ መሬት ይወድቃ። ኣብኡ ኮይነን ድማ ናብ ድኹዒ ይልወጣ። ነቲ መሬት ብመኣዛ የህብትማኦ። እታ ተኽሊ ድማ ነቲ መኣዛ እናተመገበት ፍረታታ ትሰርሕ። ብመስዋእቲ ገለ ኣቑጽልቲ ድማ እታ ተኽሊ ህይወታ ትቕጽል፣ ፍረታታ ትሰርሕ፣ ትዓቢ። እተን ኣዕዋፍ ድማ ኣብ ጨናፍራ ዓሊበን ይዝምራ። ኣነን ንስኻትኩምንከ ህይወትና ንኽትጥጥዕን ንኽትመሓየሽን ገለ ካብ ጨናፍርና መስዋእቲ ክንከፍል ድልዋት ዲና? ሓንቲ ማንቲለ ኣብ ውሽጢ ፈኽፈኽ ዝብል ዘሎ ፍሉሕ ማይ እንተደርቢኻያ፣ ብኡ ንብኡ እያ ነጢራ ትወጽእ። ምኽንያቱ ሓደገኝነት ናይቲ ፍሉሕ ማይ ብኡ ንብኡ ስለ ዝርድኣ። ኣብ ዝሑል ማይ ጌርካ ግን ነቲ ሓዊ ቀስ ኣቢልካ እንድሕር ኣጒድካዮ፣ እታ ማንቲለ ነቲ ሙቐት እናጠዓማ ስለ ዝኸይድ፣ ክሳብ ትበስል እያ ትድቅስ። ኣነ ንስኻ እውን ልክዕ ከምኡ ኢና ዘለና። ጽባሕ ክጅምር እየ እትብል ቃል ነቲ ቀስ ብቐስ ዝጥጥቐና ዘሎ ድምጺ እዩ። ጽባሕ ተስፋ ዘለዋ ትመስል ሓሶት እያ፣ ግንከ መቓብር ናይቶም ዘይተፈጸሙ ሕልምታትና እያ። ስለምንታይ ኢና ንጽባሕ ንፈትዋ? ምኽንያቱ ካብ ሎሚ ዘሎ ሓላፍነት ስለ እተገላግለና። ሎሚ ከዕርፍ እየ እሞ ጽባሕ ከርክበሉ እየ ዝብል ድምጺ ብፍቕሪ ዝቐትለና ዓርክና እዩ። ጽባሕ ግን ኣይትመጽእን እያ። ክትመጽእ እንከላ ስማ ቀይራ ሎሚ ተባሂላ እያ ትመጽእ። ሎሚ ክትሰርሕ እንተዘይክኢልካ ጽባሕ እውን ክትሰርሕ ኣይትኽእልን ኢኻ። እታ ንነፍስኻ እትነግራ ዘላ ጽባሕ ናይ ሎሚ ድኻምካ እትሽፍነላ መጋረጃ እያ። ኩሉ ነገር ክሳብ ዝመጣጠን ወይ ኩሉ ሰብ ክሳብ ዝድግፈኒ፣ እኹል ገንዘብ ክሳብ ዝህልወኒ ይጽበ ኣለኹ ንብል ኣለና። እንተኾነ ግን ፍጹም ዝኾነ ግዜ የለን። ፍጹም ግዜ ክትጽበ ማለት ባቡር ኣብ ማእከል ባሕሪ ክትመጽእ ከም ምጽባይ እዩ። ስራሕ ክትጅምር እንከለኻ እዩ መንገዲ ዝኽፈተልካ። እቲ ፐርፌክት ታይም ድማ ሎሚ እዩ። ሎሚ ብዘለካ ዓቕሚ እንተዘይጀሚርካ፣ ጽባሕ ተወሳኺ መምኽነይታ ጥራሕ እዩ ክወስደልካ። መዓልታዊ 86,400 ሰከንድ እየን ዝወሃባና። እዚ ናብ ገንዘብ እንተዝኸውን ነይሩ፣ ሓንቲ ሳንቲም እውን ትኹን ከይተረፈት ምተጠቀምናላ ነይርና። ሓደ ሰብ ካብ ጁባና 10 ቅርሺ እንተሰሪቕና ከመይ ንናደድ? ከመይ ንሓርቕ? ስለምንታይ ደኣ ፌስቡክ ወይ ቲክቶክ 2 ሰዓት ካብ ህይወትና ክሰርቀና እንከሎ ስቕ ንብል? ግዜ ግን ካብ ገንዘብ ንላዕሊ እዩ ዝኸብር። ምኽንያቱ ሎሚ ነባኽና ዘለና ግዜ ጽባሕ ብወርቂ እውን ኣይንዕድጋን ኢና። ሓደ ነገር ንምጅማር ወርሒ ሙሉእ ፕላን ኢና ነውጽእ። መጽሓፋት ነንብብ፣ ቪድዮታት ንርኢ፣ ግን ከ ስጉምቲ ኣይንወስድን። ንሕና ንዳለዎ ነገር ስራሕ ኣይኮነን። ስራሕ ማለት እቲ ብጭቡጥ ንሰርሖ ስጉምቲ እዩ። መብዛሕትና ክንቀዳደም ዘይኮነስ ክንዳሎ እናበልና ኢና ዕድሜና ንውድኦ። ውይ ሎምሲ ሙድ የብለይን፣ ጽባሕ ዶ ክገብራ ንብል። ዓወት ብስምዒት ኣይኮነን ዝመጽእ። ዓወት እቲ ክትሰርሖ ዘለካ ነገር ክትሰርሖ ኣብ ዘይትደልየሉ ግዜ ክትሰርሖ እንከለኻ እዩ ዝመጽእ። ስምዒትካ ኣገልጋሊኻ እምበር ጎይታኻ ክኸውን ኣይትፍቀደሉ። እቶም ዕዉታት ዝኾኑ ሰባት ስምዒቶም ክሳብ ዝመሓየሽ ዘይኮነስ ስርሖም ክሳብ ዝውዳእ እዮም ዝሰርሑ። ከመይ ጌርና ኢና ነዚ ጽባሕ ዝብል መርዚ ንስዕሮ? እቲ ምስጢር ምጅማር እዩ። ሓሳብ ምስ መጸካ፣ ቅድሚ ኣእምሮኻ መመኽነይታ ምፍጣሩ ኣብ ውሽጢ 2 ደቂቕ ነቲ ስራሕ ንጀምሮ። ስምዒትና ክሳብ ዝመሓየሽ ኣይንጸበ። ሙድ ንተግባር ኣይኮነን ዝመርሖ፣ ተግባርና እዩ ነቲ ናትና ሙድ ዝቕይሮ። ሓንሳብ ምስ ጀመርካዮ፣ እቲ ድሌት ባዕሉ ክመጽእ እዩ። ሰባት ስለምንታይ ከም ዝገበርካዮ ከተረድእ ኣይትፈትን። ንሰባት መመኽነይታ ክትነግር እንከለኻ፣ ንዓዓቶም ዘይኮነስ ንርእስኻ ኢኻ ኮንቱ ትገብራ ዘለኻ። ስቕ በል እሞ ስራሕ። ዓለም ብመመኽነይታኻ ኣይኮነትን ትዝክረካ፣ ብውጽኢትካ እያ። ጽባሕ ኬድካ ስለምንታይ ከም ዘይተዓወትካ መመኽነይታ ክትነግር እንከለኻ፣ ንሕልምኻ መቓብር ትኹዕተሉ ኣለኻ ማለት እዩ። ሎሚ እታ ጽባሕ ትብላ ዝነበርካ መዓልቲ እያ። ስለምንታይ ደኣ ኢኻ ሕጂ እውን ንድሕሪት ትብል ዘለኻ? እቲ መርዚ ናይ ጽባሕ ኣብ ኣእምሮኻ ኣውጽኣዮ። ስለዚ ኣብቲ ዘለኻዮ ቦታ ጀምር። ዓለም ብትንፋስካ ዘይኮነስ ብተግባርካ እያ ትፈልጠካ። ተስእ እሞ እታ ጽባሕ ትብላ ዝነበርካ ህይወት ሎሚ ጀምራ። ኣምላኽ ድማ ከቃንዓልና እዩ።